سلام كمي تمسيو فنوى إيري تي في أب مكتتال تركبو زي خبركم تعزبتنا ساعة شعات أخيلون لومي سوني 23 مقابيت استدالوه زينات وشتها غير نوصان حيزنا لكم كريمنا لنا ساعة فتسامي نخد كتاتولنا بخبر زعدم خالد محمد برهاني فلما كان دي أرسات زينا منستر تعنا نحمام فيروس كورونا زملكت ممرحي أوتيوم نبرتي أملست وادد محبراوي أقلقلوتات من نبابروم هزبي معبالي أمتيوم أب زوبا مأكل نتفتات كوماوي بوليس نمدنفع تزتيون أب أمريكا ملكفت فيروس كورونا نمكتسار ترير تزاز تمحلاليفو أب جيني بستولى عديجت بوحدو 10 سبات كم تقاتلو تقاليحهم أب كولومبيا بستخست نعبي بوحدو 23 سبات تقاتلهم حمام فيروس كورونا أبزي نابلع لميتين تسعان هاجراتن جزءاتن بملبع لعلي 340 شح سبات بملكافن هيوت أستات 15 شح بمغزافن أهجراوي تعناوي سقات كوينو للزلوان منستر تعنا وانوي حبريتا إيرتراويانن أب إيرتراز نبر وساعتنياتاتن يهب كم زلو زفلت يوم كابزي أسعيب نامبار لومي زوتو ممرحي كتر سلسته نقربالكم نحمام فيروس كورونا زملكت ممرحي كاب منستر تعنا قصر سلسته اب نرويز مقماتو بكورونا فيروس تلغفة إيرتراوي بعسران حدن مقابيت ناب إيرترا كمزاتوي بمعكنات زينا هاجرنا تحبيرو نيرو اتحموم زادل كنكنن مكهتالن يقبر لله مسؤو اب حانت نفاريت زمسؤون كمزو الشابو تغير الله منستر تعنا كلهم زيغاتاتن اب إيرترا زنبرو وصاتنيتاتن زلعل ጥንቃቅ ገብሩ ድሕነቶምን ድሕነት ሃገርን ዝዕላምኡ መምርሕታት መንግስቲ ድማ ብጥብቂ ክትግብሩ እናዘኻኸረ ኣብ ርእስቲ ኣቐዲሙ ዝተመሓላለፈ መምርሕታት እዚ ስዕብ ተወሰኺ ሓበሬታን መምርሕን የመሓላልፍ ሓደ ኩሉ ሰብ ግድንን ህፁፅን እንተዘይኮይኑ ኣብ ዝነብረሉ ከተማን ዓድን ዝገብሮ ምንቅስቓስ ከምኡውን ኣብ ውሽጢ ሃገር ዝገብሮ መገሻታት ከቋርጽ ይገባእ ኩሉ ሰብ ግድን እንተዘይኮይኑ ኣውቶቡስ ሚኒባስን ታክስን ምጥቃም ከቋርጽ ይገባእ ክልተ ልዕሊ 10 ሰባት ዝሳተፍዎ ኩሉ ኣኼባታትን ስፖርታውን ባህላውን ጥፈታትን ተሰሪዙ ኣሎ ኣብያተ ሲነማን ኣብያተ ትልሂትን እውን ክሳብ ካልእ መምርሒ ዝውሃብ ዕፁ ኮይኑ ክጸንሕ እዩ ኣብ ካልኦት ኣብያተ ንግዲ ድማ ሰብ ክፋናተት ይግባእ ሰለስተ ኣብ ማሕበራዊ ኣጋጣሚታት መርዓ ሓዘን ቀብሪ ጥምቀት ስማያ ንግደት ወዘተ ልዕሊ 10 ሰባት ዝርከብሉ ምትእኻባት ኩልኩል እዩ ኣርባዕተ ምእመናን ብመራሕቲ ሃይማኖታት እውን ይሕበር ከም ዘሎ ኣብ ቤቶም ኮይኖም ክሰግዱን ክጽልዩን ይግባእ ሓሙሽተ ኣብ ወጻኢ ዝነብሩ ኤርትራውያን ዜጋታት ንድሕነቶም ድሕነት ቤተሰቦምን ኤርትራዊ ማሕበረኮምን ኩሉ ዘድሊ ዘበለ ጥንቃቐ ክገብሩን ናብ ሃገር ካብ ምምጻእ ክቁጠቡን ይግባእ ሽዱሽተ ምእንቲ ጥዕናን ድሕነትን ህዝብን ሃገርን ንዝውሰድ ዘሎ ጥንቃቐ መመኽነይታ ገይሮም ዋጋታት ዘንህሩን ዕዳጋታት ዘዋቕዑን ሰባትን ትካላትን ተሪር ሕጋዊ ስጉምቲ ክውሰደሎም እዩ ሸውዓተ ሚኒስትሪ ጥዕና ኣብ መጻእውን ንምዕባለታት ሕማም ቫይረስ ኮሮና ብቐረባ እናተኸታተለ ኣድላይ ዘበለ ተወሰኺ ሓበሬታን መምርሕታትን ከም መሓላልፍ ምዃኑ የፍልጥ ጥዕናን ድሕነትን ልዕሊ ኩሉ ዓወት ንሓፋሽ ሚኒስትሪ ጥዕና 23 መጋቢት 2020 أب كتما ناقفاز توادد بروجكت صوري زتماي ب21 مقابيت تمريغو أقل قلت كهب جمير الله أبتي أما حداري تزوبا سمينا وقيح بحري ويزورو أسمرت أبراهان برغادير جنرال تخل لبسن سترخلو سنة سرعة ممرا أما حداري نوزوبا نافا أتو يعقوب إدريس أبزس معقال
ንኣገዳስነት ናይቲ ፕሮጀክት ማሕበር ቁጠባውን ጥዕናውን መዳያት ህዝቢ ብምጥቃስ እቲ ፕሮጀክት ንዝነውሐ ግዜ ኣገልግሎት ምእንቲ ክህብ ህዝቢ ብውሕልነት ክጥቀመሉን ብግቡእ ክዕቅቦን ተላብዩ ኣቶ ያዕቆብ ኣስዒቡ ኣብ ትግባር ናይቲ ፕሮጀክት ኣስተዋጽኦ ንዝገበሩ ኣካላት ከምኡውን ኣበርክቶ ነበርቲ ናቕፋ ምስጋና ኣቕሪቡ ተቐማጦ ከተማ ናቕፋ ኣብ ዝሃቦ ርእቶ ምስ ምንቁልቋል ታሕተ ባይታዊ ማይን ጨዋምነት ዝርከቡ ትሕዝቶን ጸገም ጽሩይ ዝስተ ማይ ከም ዝነበሮም ብምሕባር ነቲ ፕሮጀክት ነቲ ዝፈትሕ ስለ ዝኾነ ካብኦም ዝሕተት ንምምላእ ዘለዎም ድልውነት ኣረጋጊጾም ብኻልእ ወገን ኣብ ንዞባ ናቕፋ ዝነጥፉ ሰራሕተኛታት ዝተፈላለያ ትካላት ብምኽንያት ዝኽሪ መበል 43 ዓመት ምሕራር ከተማ ናቕፋ 66,000 ናቕፋ ብምውፃእ ን11 ጽጉማት ስድራ ቤታት ሓገዝ ኣበርኪቶም ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ዝተረኽበትሉ ናይ ምርኽኻብ ስነ ስርዓት ኣመሓዳሪ ንዞባ ናቕፋ ኣቶ ያዕቆብ ድሪስ እቶም ሰራሕተኛታት ንዝወሰድዎ ተበግሶ ሞጊሱ ነበርቲ ኡምለ ንዞባ ፎሮ በብእዋኑ ዝተዋደደሎ ማሕበራዊ ኣገልግሎታት ኣብ መነባብሮኦምን ምዕባለ ከባቢኦምን ለውጢ ከም ዘምፀ ገሊፆም ንሳቶም ነሪና ኣብ ዝሃብዋ ሓበሬታ ምስ ከባቢኦም ዓድታት ዘራኽብ ጽርግያ ኣብያተ ትምህርቲ ትካላት ጥዕናን ፕሮጀክት ቀረብ ማይን ከም ዝተዋደደሎም ከምኡውን ኣገልግሎት ህዝባዊ መጓዓዝያ ከም ዝተመደበሎም ብምጥቃስ ኣብ ጥዕናኦምን ገስጋስ ትምህርቲ ደቆምን ዝምስገን ለውጢ ከም ዝመፀ ኣብሪሆም ኣብ ምምሕዳር ንዞባ ፎሮ ሓላፍ ማሕበራዊ ኣገልግሎት ኣቶ ዘርእዝግነ ማርያም ድማ ኣብ 2019 ኣብ ከባቢ ዑመር ቃብሬ ደናንሎን ኡምለን ሓደስ ናይ መባእታ ኣብያተ ትምህርቲ ከም ዝተሃንፃ ኣብ ኡምለ ሓዳስ መደበር ጥዕና ተኸፊታ ኣገልግሎት ትህብ ከም ዘላ ጽርግያ ደምሒና ፎሮ ይጽገን ይሰፍሕን ከም ዘሎ ብምሕባር ኣብ ምምሕዳራት ከባቢ ጊርጋሮ ደናንሎን ኡምለን ድማ ቀረብ ማይ ንምውሓስ ከዘንቲ ማይ ከም ዝተዋደደ ኣረድዩ ኡምለ ካብ ሓውስ ከተማ ፎሮ ንሸነኽ ሰሜናዊ ምብራቕ ኣስታት 63 ኪሎ ሜትር ሪሕቓ ትርከብ ኣብ ዞባ ማእከል ንጥፈታት ኮማዊ ፖሊስ ንምድንፋዕ ዝተርክብ 22 መጋቢት ኣብ ኣስመራ ተኻይዱ ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቅ ንጥፈታትን ዕላማታትን ፖሊስ ትራፊክን ከምኡን ኣበርክቶ ኮማዊ ፖሊስ ድሕሪ ምብራቕ ኣብ ውሽጢ እዚ ዝሓለፈ 3 ኣዋርሕ ኣብ ዞባ ማእከል ናይ ዝተመዝገቡ ገበናትን በደላትን ጸብጻብ ምስ ናይ ዝሓለፈ ዓመት ተመሳሳሊ እዋን ብምንጽጻር ኣቕሪቡ ኮማዊ ፖሊስ ምስ ፖሊስ ብምትሕብባር ጸጥታን ሰላምን ኣብ ምውሓዝ ዘሰላስሎ ዘሎ ንጥፈታት ዝነኣድ ምዃኑ ዝጠቐሰ ኮሎኔል በየነ በብእዋኑ ዝቀላቐሉ ገበናትን በደላትን ኣብ ምክልኻልን ምቅላዕን ኣበርክትኡ ክዓዝዝ ኣዘኻኺሩ ተሳተፍቲ ብወገኖም ንዝያዳ ኣድማዒ ስራሕ እቲ ኣብ ሞንጎ ኮማዊ ፖሊስን መደበራት ፖሊስን ዘሎ ናይ ስራሕ ዝምድናታት ክሰፍሕን ክድልድልን ተላብዮም ኣብቲ ዘተ ኣዘዝቲ መደበራት ፖሊስ ዞባ ማእከል ተረኺቦም ነይሮም ዝኸበርኩም ተኸታተልትና ዜናታት ውሽጢ ሃገር በዚ ፈጺምና ኣለና ንዜናታት ወፃኢ ክንምለስ ኢና ሰና ጽንሑ ኣብ ኣሜሪካ መልከፍቲ ቫይረስ ኮሮና ንቁፅጻር ብገምጋም ሓደ ካብ 3 ሰባት ኣብ ገዝኡ ክዕጾ ትእዛዝ ተመሓላሊፉ እዚ ሓድሽ ጥዕናዊ ትእዛዝ ኣብቲ ሃገር መጠን መልከፍቲ ናይቲ ሕማም ናብ ልዕሊ 34,000 መጠን ሞት ድማ ናብ ኣስታት 450 ድሕሪ ምዕራጉ እዩ ዝስዕብ ዘሎ በቲ ቫይረስ ብዝያዳ ተጠቂዐን ዘለዋ ኢጣልያ ፈረንሳን ስጳኛን ዝርከበን ሃገራት ኣውሮጳ ዜጋታትን ካብ ኣባይቶም ከይወፁ ኣቐዲመን ምእዛዘን ዝፍለጥ እዩ በዚ መሰረት ብደረጃ ዓለም ልዕሊ 1 ቢልዮን ሰባት ካብ ኣባይቶም ከይወፁ ትእዛዝ ተመሓላሊፎም ዘሎ ዝግለጽ ዘሎ ነቲ ትእዛዝ ዘመሓላለፈ መንግስቲ ብሪጣንያ ትእዛዝ ኣብ ልዕሊ ዘየኽብሩ ዜጋታት ስጉምቲ ከም ዝውሰድ የጠንቀቕ ኣሎ እቲ መንግስቲ ኣብ ከተማታት ሃገሩ ብሓፈሻ ከተማ ሎንደን ድማ ብፍላይ ብርክት ዝበሉ ኣባላት ጸጥታ ዋፊሩ ምህላው ይዝጠቅስ ዘሎ ሓያሉ ሃገራት ብዘይካቲ ኣብ ውሽጢ መሬተን ዝወስድኦ ንምንቅስቓስ ዜጋታተን ዝድርት ስጉምቲ ምስ ካልኦት ሃገራት ንዘራኽበን ዶባት ናይ ምዕፃ ውሳኔታት እውን ይወስዳ ከም ዘለዋ ይግለጽ ብመሰረት ጸብጻብ ጥዕና በቲ ኣብ ወርሒ ታሕሳስ 2019 ኣብ ቻይና ዝጀመረን ዳርጋ ኣብ መላእ ዓለም ተላቢዑ ዘሎን ሕማም ዛጊት ልዕሊ 340,000 ተለኺፎም ኣስታት 15,000 ድማ ሞይቶም ኣለዉ ኣብ ጊኒ ኣብ መንጎ ሰልፈኛታትን ኣባላት ፖሊስን ብዝተወልዐ ግጭት ብውሕዱ 10 ሰባት ከም ዝተቐትሉ ተቓሊሖም ኣብቲ ብ22 መጋቢት ንምትዕርራይ ቅዋም ብዝምልከት ረፈረንደም ኣብ ዝካየደሉ ዝነበረ እዋን ዝተወልዐ ናዕቢ ሓያሎ ካልኦት ከም ዝቆሰሉ እውን ተሓቢሩሎም ፕሬዚደንት ናይቲ ሃገር ኣልፋ ኮንደ ዕላማቲ ንምትዕርራይ ቅዋም ኣብ ምዕሩይነት ጾታን ካልእ ማሕበራዊ ጉዳያትን ምምሕያሽ ምግባር ምዃኑ እዩ ዝሕብር ዘሎ ይኹን እምበር እቲ ውጥን ፕሬዚደንት ኮንደ ሳልሳይ ግዜ ኣብ ፕሬዚደንታዊ ምርጫ ንምስታፍ ዕድል ዝህብ ምዃኑ እዮም ሰልፈኛታት ዝወቕሱ ወዲ 82 ዓመት ፕሬዚደንት ኣልፋ ኮንደ ኣብ 2010 ናብ ስልጣን ከም ዝመፀ ይፍለጥ
ኣብ ኮሎምቢያ ብ22 ለካቲት ምስ ለበዳ ቫይረስ ኮሮና ተታሒዙ ኣብ ቤት ማእሰርቲ ብዝተኸስተ ናዕቢ ብውሕዱ 23 ሰባት ተቐቲሎም እቲ ናዕቢ ኣብቲ ቤት ማእሰርቲ ነቲ ሕማም ንምግታእ ዝኽእል ፅሬት ከምዘየለ ዝወቕሱ እሱራት ኣብ ናሓድሕዶም ከምኡውን ምስ ኣባላት ፀጥታ ድሕሪ ምግጫዎም ይተወሊዑ ብሰንኪቲ ክስተት ልዕሊ 80 ከም ዝቆሰሉ ዝሕብሩ ሰመዝ ፀጥታ ኮሎምቢያ ኣብቲ ኣብ ከተማ ቦጎታ ኣብ ዝርከብ ቤት ማእሰርቲ ዝፀንሐ ፀጥታዊ ሓለዋ ከሪሩ ከም ዘሎ ተገሊጹ ኣብቲ ኣጋጣሚ ዘምለጡ እሱራት ከም ዘይነበሩ እቶም ሰመዝ ፀጥታ ብተወሳኺ ኣረድዮም ኣብ ኮሎምቢያ ኣብ ኣብያተ ማእሰርቲ ብዘጋጥም ናዕቢ ሓያሎ እሱራት ከም ዝቕተሉን ከም ዝሃድሙን ፀብጻባት ይጠቕሱ ብሰንኪ ለበዳ ቫይረስ ኮሮና ዋጋ ነዳዲ ብደረጃ ዓለም መሊሱ ከም ዘንቆልቆለ ፀብጻባት ሓቢሮም ብመሰረቶም ፀብጻባት ዋጋ ዘይተፃርየ ነዳዲ ንበርሚል ብኣስታት 26 ሚእታዊት ከም ዝወረደ ተፈሊጡሎም ብደረጃ ዓለም ዝካየድ ማሕበረ ቁጠባዊ ንጥፈታት ብሰንኪ ቫይረስ ኮሮና ዳርጋ ኣቋሪጹ ብምህላው እቲ ዋጋ መሊሱ ከንቆልቁል ከም ዝኽእል ክኢላታት ግምታቶም ይህብሎም ብሰደድ ነዳዲ ኣብ ቀዳማይ ደረጃ እትስራዕ ስዑድ ዓረብ ፍርያታ ክትውስኽ ዋጋ ድማ ከተጉድል ምዃና ኣብ ዝሓለፈ ቀረባ ሳምንታት ድሕሪ ምሕባራ ዋጋ ዘይተፃርየ ነዳዲ ኣብ ዕዳጋታት ዓለም ከም ዘንቆልቆለ ይዝከር እዚ ኣብ ዋጋ ነዳዲ ተዝራእዩ ዘሎ ምንቁልቋል ቁጠበ ናብ ፍርያት ነዳዲ ንዝምርኮስ ሃገራት ከቢድ ሃስያ ከስዕብ ከም ዝኽእል ብኣግኡ ይእመት ኣሎ እቲ ክስተት ድሮ ኣብ መንጎ ሓያሎ ሃገራት ዘይምቅዳው ከስዕብ ጀሚሩ ከም ዘለዮም ናይ ቀረባ ተዓዘብቲ ዝጠቕሱ ጫድ አንጎላ ትእውዳ ንዝነበረት ልዕሊ $100 ሚልዮን ዕዳ ብመልክዕ ከብቲ ክትከፍሎ ተሰማሚዓ ብመሰረቲ ኣብ መንጎ ክልቲአን ሃገራት ተበፂሑ ዘሎ ስምምዕ ጫድ ነቲ ዕዳ ንምድቃስ ኣብ ውሽጢ 6 ዓመታት 75,000 ኣሓ ንኣንጎላ ክትህባ እያ እቲ መስርሕ ድሮ ከም ዝተጀመረ ዝሕብሩ ፀብጻባት ዝሓለፈ ሰሙን 1,000 ኣሓ ናብ ከተማ ሉዋንዳ ከም ዝበፅሓ 1,000 ድማ ኣብ መወዳእታ ናይ ዝሒዝናዮ ዘለና ወርሒ ክስዕባ ምዃኑን ኣረድዮም እቲ ብዓይነቱ ፍሉይ ዝኾነ መስርሕ ምድቕቓስ ዕዳ ጫድ ዋሕዲ ገንዘብ አንጎላ ድማ ብሰንኪ ደርቂ ዋሕዲ ጥሪት ኣጋጢሞ ኣብ ዘለወሉ እዋን ይካየድ ብምህላው ንክልቲአን ሃገራት ኣርባሒ ምዃኑ እዩ ዝግለጽ ዘሎ ብጥሪት ሃብታም ምዃና እትግለጽ ጫድ ካብ እተካየዶ ሰደድ ን30 ሚእታዊት ይሽፍን ዝኸበርኩም ተኸታተልትና ንሎም ምሸት ዝተዳለወ ዜና ኣብ ዝፈጺምና